مستيات بيتنا سلام كما يتصنحكم كبرات تخاتلتنا فورم نتعنت أوسلو أب ملع عالم نزركبو تطابقتي سبقاو مسالات دليت فتحي غازيت انياتاتن بوليتيكانياتاتن زراخب عالم لخاوي مدرخي عامت متى أب نروي كتما أوسلو زكايد كوينو حاليفو دما أب استفالاليا عالم لخاويان كتماتات كم تايوان نيويورك سان فرانسيسكو توسختي ناي ساتلايت أخيباتات يداليو أبز مدرخزي كاب استفالاليو حاجرات عالم زمتصو بوليتيكاويان أسرات نبر كاب حاجرهم سسقوقو تقاومتي تطابقتي سبقاو مسالات تمرامرتي تكنولوجين سنت باباويانن يساتفو تساتفتي زحلفو ناي مأسرتن سقاين تمكروتات زكايدو زلو قالسي كمون چقون تسرعاتات نهزبهم نمقصصار زتقوملهم ميلاتاتن نزن ممكات كوسدو زلوهم سقمتتاتن يسمعو እዚ መድረኽ እዚ ብፍላይ ኣብዚ እዋን እዚ ጨቆን ተስርዓታት ዝገብርዎ ናይ ዲጂታል ስለያን ሳንሱርን ንምብዳህ ተጣበቕቲ ሰብኣዊ መሰላት ብኸመይ ብውሕስ መንገዲ ቴክኖሎጂ ክጥቀሙ ከም ዝኽእሉ ዓበይቲ ዘተታት የካይድ እዩ ብሓፂሩ ፎረም ናጽነት ኦስሎ ናይ ሰብኣዊ መሰላት ፎረም ዳቮስ ወይ ዳቮስ ኦፍ ሂውማን ራይትስ ተባሂሉ ይጽዋዕ እዩ ንናጽነትን ዲሞክራሲን ዝቃለሱ ሰባት ዝተባብዕሉ ተመክሮኦም ዘካፍሉሉን ሓድሽ ስትራቴጂታት ዝሕንጽጽሉን ዓቢ መድረኽ እዩ ኣብ 2022 ዓመተ ምህረት ኤርትራዊ ስደተኛን ግዳይ ኣሰጋገርቲ ደቂ ሰባትን ዝኾነ ፊልሞን ደብሩ ኣብዚ መድረኽ ተዓዲሙ ምስክርነቱ ኣስሚዑ ነይሩ ነዚ ብዝምልከት ኣብ ናይ ሎሚ መደብና ክነቕርቦ ኢና ኣብ 2026 ማለት ለብዘበንግን ካልእ ኤርትራዊት ማለት ግዳይ ዘይፍትሓዊ ማእሰርቲ ህግደፍ ዝነበረት ይርጋዓለም ፍስሓ ኣብዚ መድረኽ ትማሊ ምስክርነታ ሂባ ስለ ዘላ ኣብ ዝቕጽል መደብና ክነቕርበልኩም ኢና ሰናይ ምክትታል One of the main risks of leaving my home country Eritrea ሓደ ካብቲ ንሃገረይ ኤርትራ ሓዲገያ ክወፅእ ከለኹ ዘጋጠመኒ ብድሆ እቲ ንህይወትካ ኣብ ሓደጋ ዝእቱ መስርሕ እዩ እቲ መግብን ማይን ክውዳእ ይኽእል ኣብ በረኻታት ምጥፋእ ኣሎ ወይ ድማ ብሰራዊት ሃገርካ ናይ ምቕታል ሓደጋታት ከጋጥም ይኽእል ካብዚ ኩሉ ተሪፍካ ናብ ጎረቤት ሃገር ብሰላም ክትበጽሕ እውን እንተኸኣልካ ብኻልኦት ደቂ ሰባት ተጫዊኻ ክትሽየጥ ትኽእል ኢኻ ስለዚ ሓደ ኤርትራዊ ካብ ሃገሩ ንምውፃእ እዚ ኩሉ ሓደጋታት ንኸጋጥሞ ፈቃደኛ ካብ ኮነ እቲ ኣብ ውሽጢ ሃገር ዘሎ ህይወት ክሳብ ክንደይ ዘስካሕክሕ ምዃኑ ክትግምቶ ትኽእል ኢኻ ኣነ ኣብ 2012 ዓመተ ምህረቴ ሃገረይ ክገድፍ ተገዲደ ድሕሪ ሒደት ሳምንታት ጥራይ ድማ ኣብ ግብፂ በረኻታት ሲናይ በእዳወይ ተንጠልጢለ ንላዕሊ ክእሰር ክኢለ ከመይ ለአ ግን ግዳይ ኣሰጋገርቲ ደቂ ሰባት ኮይነ ቁርብ ንድሕሪት ንምምላስ ካብ 91 ንድሓር ኤርትራ በቲ ጨካን ምልካዊ መራሒ ኢሳያስ አፈወርቂ ትሰቐላ እቲ ስርዓት ነፍሲ ወከፍ ናይ ህይወት መዳያት ኣብ ኤርትራ ይቆጻጸር قوام يلن لعلنا حق يلن بمرጫ ዝቆመ ወኪል ህዝቢ ወይ ሕጋዊ ናይ ተቃውሞ ሰልፊ የለን ነጻነት ፕረስውን ከምኡ እቲ መሰረታዊ መምርሒ ኩሉ ግዜ ከምቲ ንሕና እንብሎን እንደልዮን ግበር እንተዘይ ኮይኑ ግን ዝብል እቲ እንተዘይ ኮይኑ ግን ዝብል መፈራርሕ ድማ ደረት ኣልቦ ማእሰርቲ ወይ ቅጽበታዊ ቅትለት ማለት እዩ ኣነ ስደተኛ ኮይነ ተወሊደ ወለደይ ኣብ ግዜ ኩናት ካብ ኤርትራ ናብ ሱዳን ዝሃደሙ ስደተኛታት እዮም ነይሮም ኣብ ህይወተይ ስደተኛ ዘይነበርኩሉ እንኮ ግዜ ወለደይ ወዲ 11 ዓመት እንከለኹ ናብ ዓዶም ክምለሱ ምስ ወሰኑ ጥራሕ እዩ ሽዑ ንኤርትራ ንሒደት ዓመታት ኣብቲ ዝበለጸ ናይ ሓጎስ እዋን ክሪኣ ዕድል ረኺበ ሰባት ኩሉ ግዜ ኣብ ናይ ሓጎስ ስምዒት ዘለው ይመስሉ ነይሮም ምክንያቱ ድሕሪ 30 ናይ ቃልሲ ዓመታት ልኡላውነትና ረኺብና ስለ ዝነበርና ሰባት ናይ መንግስቲ ፖሊሲታት ኣብ ማዕከናት ዜና ብጉህዶ ይከራኸረሉ ነይሮም በዓላት መዓልቲ ነጻነት ንሰሙናት ዝቕጽል ይመስል ነይሩ ንእሽተይ ቆልዓ እኳ እንተነበርኩ ካብ ናይ ጁባይ ገንዘብ ተጠቒመ ናይ ነጻ ጋዜጣታት እዕድግ ከም ዝነበርኩ ይዝከረኒ እዚ ዝገብረሉ ብዛዕባ ጅግንነታዊ ዛንታታት ተጋደልቲ ንምንባብ ጥራይ ነይሩ መሰረታውያን ሰብኣዊ መሰላት ኣብቲ እዋንቲ ከም ውህብቶ ወይ ርዱእ ይመስሉ ነይሮም ግናኸ ቀስ ብቐስ ናይ ጭቆና ምልክታት ክቃላቀሉ ጀሚሮም ጋዜጠኛታትን ሚኒስተራትን በቲ ገዛእ ሰልፊ ተኣሲሮምን ከም ዝጠፍኡ ተገይሮምን
ንሳቶም ነዚ ጽዋዕ ዝተቐበሉ ንዲሞክራሲያዊ መዕረይታት ወይ ሪፎርም ብምጽውዖም ጥራይ እዩ። እቲ ብመንግስቲ ዝተዋህበ ፍርቂ መብርሂ ንሳቶም ከዳዓት ምዃኖምን ነታ ሃገር ክሸጡ ይሕልኑ ከም ዝነበሩን እዩ ዘረድእ። ዝኾነ መርትዖ ግን ኣይቀረበን። ይኹን እምበር ገለ ሰባት ነቲ ናይ መንግስቲ ትረኻ ኣሚኖም እዮም። እቲ ስርዓት ደድሕሪኻ ምስ መጸ ግን ክትበራበር ትጅምር። ናይ ዩኒቨርሲቲ ተምሃሮ ነቲ ዘይፍትሓዊ ናይ መንግስቲ ፖሊሲ ብምቅዋሞም ከም ገበነኛታት ይህደኑ ነይሮም። ከቢድ መቕጻዕቲ ድማ ይወሃቦም ነይሩ። ብሓደ ለይቲ ነጻነት ፕረስ ጠፊኡ። እታ እንኮ ዩኒቨርሲቲና ተዓጽያ ብናይ መንግስቲ ኮሌጃት ተተኪኣ። ንሳተን ድማ ብመሰረቱ ወተሃደራውያን ኣብያተ ትምህርቲ እየን። ኣብዚ ኮሌጃት ዝመሃሩ ተምሃሮ ከም ነፍሲ ወከፍ ካልእ ኤርትራዊ ዜጋ ኣብቲ ናይ ሙሉእ ህይወት ወተሃደራዊ ኣገልግሎት ከኣትዉ ይግደዱ። ንሳቶም ሃገራዊ ኣገልግሎት ይብልዎ። ብሓቂ ግን ንሱ ናይዚ ዘመን ዘመናዊ ባርነት ጥራይ እዩ። ናይ ሙሉእ ህይወት ወተሃደራዊ ጉድድ ዕስክርና። እዚ ማለት ክሳብ ኣካላትካ ስርሑ ዘቋርጽ ዝቕጽል ኣገልግሎት ማለት እዩ። ብዛዕባ እዚ ኣገልግሎት እዚ እትሓስቦን ዘለካ ርእቶን ደፊርካ ዓዊልካ ክትዛረበሉ ኣይትኽእልን። እንተዘይኮይኑ እቲ እንተዘይኮይኑ ግን ዝብል ናይቲ ስርዓት ምፍርራሕ ናባኻ ይበጽሕ። ድሕሪ ኮሌጅ ናብ ሓደ ናይ ወተሃደር ክፍሊ እኳ እንተተመደብኩ ኣነ ግን ኣይከድኩን። ምክንያቱ ንዝኾነ ኣካል ባርያ ክኸውን ኣይደለኹን። እዚ ሃገር እተሃንጸሉ ናይ ብሓቂ ሃገራዊ ኣገልግሎት እንተዝነብር ነይሩ ንሱ ክብሪ ምኾነ ነይሩ። ግናኸ እዚ ብቐሊሉ ንሒደት ኣብ ስልጣን ዘለዉ ውልቀ ሰባት ዝጠቅም ውዲት ነይሩ። ህይወተይ ኣብ ናይ ሓደ ኮነሬል ሕርሻ ክሕልፎ ወይ ንሓደ ጀነራል ቪላ ክሃንጸሉ ወይ ድማ ኣብ ናይ ወርቂ ማዕድናት ብኸንቱ ክጽዕር ኣይደለኹን። ክፋል ናይዚ ምዃን ኣበኹ። ኮይኑ ግን ኣብ ኤርትራ ግፋ ዝበሃል ናይ መንግስቲ ኣሰራርሓ ኣሎ። ግፋ ማለት ወተሃደራት ወይ ናይ መንግስቲ ወከልቲ ሰባት ከምዚ ኸማይ ምዕስካር ዝኣበዩ ንምሓዝ ኣብ ከተማታትን ዓድታትን ሓድን ዝፍጽሙሉ እዩ። ብዘይካዚ ብግፋ ኣቢሎም ንኻልኦት ካብቲ ሃገራዊ ኣገልግሎት ዝበሃል ዝጠፍኡ ንምሓዝ ይጥቀሙሉ። ብሰንኪ መብዛሕትኡ እዋን ምስ ገለ ኣዕሩኽን ኣዝማድን ኣብ ዝተፈላለዩ ቦታታት ክሕባእ ነይሩኒ። እዚ ንዓይ ቀጻሊ ናይ ፍርሒ ኩነታት እዩ ነይሩ። ኣብ ኤርትራ በዚ ፍርሒ እዚ ዘይተተንከፈት ስድራ ቤት የላን ክበሃል ይከኣል። እዚ ፍርሒ እዚ ድማ እቲ ክበጽሓካ ዝኽእል ሓደጋ ካብቲ ዘለኻዮ ኩነታት ዝዓበየ እዩ። ነዚ ክትእምቶ እንተደኣ ክኢልካ ማለት እዩ። ኣብ 2012 ዓመተ ምህረት ካብ ዝኽፉት ቤት ማእሰርቲ ክሃድም ዕድል ረኸብኩ። ኣነን ጉጅለይን ነቲ ሓደጋታት ንፈልጦ ነርና። ክንጭወ ከም እንኽእል ይርዳኣና ነይሩ። ተመሊስና ናብ ኤርትራ ክንጥረዝ ከም እንኽእል እውን ንግንዘብ ነርና። ብጥንቃቐ ብዝሓዝናዮ መገዲ ግን ድሕሪ 3 መዓልታት ብበረኻታት ተጓዒዝና ናብቲ ኣብ ሱዳን ዘሎ ሸገራብ ዝበሃል ናይ ስደተኛታት ማዓስከር ክንበጽሕ ክኢልና። ኣብዚ እዩ ከዓ እቲ ከም ግዳይ ኣሰጋገርቲ ደቂ ሰባት ዘጥረኽዎ ተመክሮ ዝጀመረ። ካብቶም ቀዳሞት ብራሻይዳ ተጨውዮም ናብ ደቡብ ግብፂ ዝተጓዕዙ ሓደ ክኸውን እውን ከኣልኩ። እቶም ዝጨወዩና ሰባት ምስቶም በደዊን ክጨቃጨቁ ንሪኦም ስለ ዝነበርና ናብቶም በደዊን ንሽየጥ ከም ዝነበርና ንፈልጥ ነርና። ንዓዓቶም ንሕና ደቂ ሰባት ኣይነበርናን። ንሕና ንዕኦም ገንዘብ ጥራይና ነርና። ናብ ሲናይ ምስ ወሰዱና $3,500 ካብ ነፍሲ ወከፍና ሓተቱ። እዚ ገንዘብ ምስ ተኸፍለ እንደገና ናብ ካልእ በደዊን ሸጡና። ንሱ ድማ ብግዲኡ $30,000 ሓተተ። እዚ ገንዘብ እዚ ንስድራ ቤተይ ከቢድን ፈጺሙ ዘይከኣልን ምዃኑ እፈልጥ ነይረ። ካልኦት ግዳያት ነቲ ዝተሓተትዎ ገንዘብ ንምኽፋል እናፀዓሩ ንሓደ ዓመት ዝተሰቐዩ ይርኢ ነይረ። ኣዝዮም ተዳኺሞም ስለ ዝነበሩ ደው ክብሉ እኳ ይኽእሉ ይነበሩን። ክንቀሳቐሱ ክፍትኑ ከለዉ በእዳዎም ኣብቲ ሑፃ ምድረ በዳ ክንፈሓኹ ምስ ረኣኹ ኩሉ መታን ክውዳእ ብቕልጡፍ ክመውት ተመነኹ። ግናኸ ስድራ ቤተይ ተኣምር ገይሮም ነዚ ገንዘብ እዚ ከም ገለ ገይሮም ክርዳኣኒ ብዘይክእል መገዲ ካብ ኣዝማድ ኣዕሩኽን ካልኦት ሰባትን ክእክቡ ክኢሎም ነቲ $30,000 ንምእካብ 3 ኣዋርሕ ወሲድሎም። እዚ ክሳብ ዝእከብ ንሕና ብዘይ ምቁራጽ ንሳቐ ነርና። መዓልታዊ መግረፍቲ ጸጋም እግርኻ ምስ የማናይ እግርኻ ይእሰር፣ የማናይ እግርኻ ድማ ምስቲ ዝቕጽል ዘሎ ሰብ ጸጋማይ እግሪ ይእሰር። ህድማ ፈጺሙ ኣይሕሰብን። ናብ ስድራ ቤትካ ክድውል ይገብሩኻ። ምስኣቶም ክትዛረብን ከለኻ ድማ ዝመክኽ ፕላስቲክ ኣብ ኣካላትካ ይኽዕውልካ። እዚ ከዓ ስድራ ቤትካ ነቲ ኣውያት ሰሚዖም ብቕልጡፍ ንኽኸፍሉ እዩ። ኣብ ናሕሲ የንጠልጥሉኻ። እቲ መግረፍቲ ይቕጽል።
ሓደ ግዜ ድማ ቆልቆል ኣፍካ ይደፍኡኻሞ ይገርፉኻ እዚ ቴክኒክ እዚ ኸኣ ኣብ መወዳእታ ንኽልቲኡ ኣእዳወይ ዘበላሸዎ ኣእዳወይ ስምዒት መሃብ ደው ኣበሉ ከም ከሰል ጸሊም ሕብሪ ድማ ሓዙ እቲ ስጋ ብቐሊሉ ከም ዝመክኽ ፕላስቲክ ከንጠብጥብ ጀመረ ኣካላተይ ስርሑ የቋርጽ ከም ዘሎ እፈልጥ ነይረ እቲ ገንዘብ ምስ ተኸፍለ ናብ ሓደ ሕያዋይ በደዊን ተመሓላለፍኩ ከምቶም ቅድሚኡ ዝነበሩ ዘይኮነስ እዚ ሰብኣይ እዚ ንዓና ሕያዋይ ሰብ ነይሩ ኣየሳቀየናን እኳ ደኣ ምስ ካልኦት ጉጅለ ኤርትራውያንን ሱዳናውያንን ስደተኛታት ናብ እስራኤል ብሰላም ክንበጽሕ ሓጊዙና እቲ ዝቐጸለ 3 ኣዋርሕ ኣብ ናይ እስራኤል ሆስፒታል ኣሕሊፈዮ ኣብኡ ድማ ምቑራጽ ኣካል ዝብል ቃል እሰምዕ ነይረ ምኽንያቱ ኣእዳወይ ንምድሓን ካልእ ተስፋ ስለ ዘይነበረ ግና ኸ ድሕሪ ገለ ፈተናዊ መጥባሕትታት ገለ ክፋላት ኣእዳወይ ከሕውዩ ክኢሎም ንህይወተይ እውን ኣትሪፎማ ካብ ሆስፒታል ምስ ወጻኹ ንሓገዝ ምስ ትካላት ክራኸብ ፈተንኩ ከምኡ እውን ቃለ መሕትት እገብር ነይረ ብዛዕባ ሕጂ እውን ዝቕጽል ዘሎ ገበናት ምስግጋር ደቂ ሰባት ኣፍልጦ ንምዕባይ ምዝራብ ጀሚረ ኣብቲ እዋን ዳርጋ ዝኾነ ሰብ ብዛዕባኡ ይዛረብ ኣይነበረን እዚ ንዓይ ሕልሚ ይመስል ነይሩ ኣብ ጎረቤት ኣሽሓት ሰባት ብኸምዚ እናሞቱ ብኸመይ ንሓንቲ ደቂቕ እኳ ናይ ዜና ግዜ ይንፈጎም ቁርብ ናብ መጻኢ ንምዝላል ዝኣክል ድሕሪ ነዊሕ ናይ ፊዚዮተራፒን ምውህሃድን ኣብ ጀርመን ቀስ ኢለ ክጽሕፍ እኳ እንተኸኣልኩ ነቲ ናይ ቀደም ናይ ሶፍትዌር ምምዕባል ስርሐይ ክቕጽሎ ኸኣልኩ እዚ ዛንታ እዩ እዚ ዛንታ እዚ ናይቶም ቁፅሪ ዘይብሎም ካልኦት ስደተኛታት ዛንታ እውን እዩ ገሊኦም እኳ ካብዚ ናተይ ንላዕሊ ዘሰንብት ተመክሮ ኣለዎም ኣብ ኤርትራ ሓድሽ ማዕበል ጭካነ ኣሎ እቲ ባህላዊ ሞራል ሕብረተሰብና ክሳብ ዳርጋ ከምዘየለ ተበላሽ እዩ እቶም መብዛሕትኦም ካብ ኤርትራ ክወፁ ዝፍትኑ ዘለዉ ሰባት ኣብ ናይ መጀመርታ 10ታት ዓመታት ዕድሚኦም ዘለዉ ቆልዑ እዮም ምኽንያቱ ክጸንሕሉ ዝኽእሉ ሓደ ምኽንያት እኳ ስለ ዘይብሎም ኣብዚ እዋን እዚ እቲ ምልካዊ ስርዓት ኤርትራ እቲ ከም ናይ ኣፍሪቃ ሰሜን ኮርያ ዝፍለጥ ስርዓት ምዕራባውያን ትካላት ኣብ ዶባት ኤርትራ ክሰርሓ ብምፍቃድ ምስ ምዕራባውያን ዘለዎ ርክብ ከማዕብል ይፍትና ኣሎ ግና ኸ እዚ ማለት እቲ ስርዓት መንገዲ ቀይሩ እዩ ማለት ኣይኮነን እዚ ማለት እቶም ሕጂ እውን ኣብ ኤርትራ ዝነብሩ ዘለዉ ኣሕዋተይን ኣሓተይን ኣብዞም ትካላት ተቆፂሮም ናብ ናይ ሙሉእ ህይወት ባርነት ከኣትዉ እዮም ማለት እዩ ስለዚ ዝኾነት ሃገር ወይ ትካል ምስዚ ስርዓት እዚ ፋይናንሳዊ ውዕል ክህልዎም ወይ ክህልዎም ዝሓስቡ እንተለዉ ኣይትግበርዎ ይብሎም ነዚ ስርዓት እዚ ብገንዘብ ምድጋፍ ኣቋርጽዎ ምኽንያቱ ካብዚ ገንዘብ እዚ ንህዝቢ ዝበጽሕ ተረፍ የለን ኣነ ኣብ ኤርትራ ከለኹ ጽቡቕታት ነይሩኒ ግና ኸ ክነብረሉን ክጥቀመሉን ዝኽእል ህይወት ኣይነበረንን ኣብ ኤርትራ ናይ ሚልዮናት በዓል ጸጋ ካብ ምዃን ኣብ ጀርመን ኣብዚ ሕጂ ዘለኽዎ ናይ ጎደና ተመጽዋቲ ምዃን ይመርጽ ምኽንያቱ ኣብ ኤርትራ ህይወተይ ናተይ ኣይኮነትን ክመውድ ደየ ክነብር ነፃ ክኸውን ደየ ክእሰር ብናይ ገለ ውልቀ ሰባት ድሌት ጥራሕ እዩ ዝውሰን እምበር በቲ ኣነ ዝገበርክዎ በደል ኣይልክዕን ንሕና ናይ ገንዘብ ጸገማት የብልናን ስደተኛታት ናይ ድሕነት ፍትሒ ከምኡ እውን ነፃነት ጸገማት እዩ ዘለና ስለዚ ተስፋ እገብር ከምኡ እውን እምነን እጽልይን ሃገራት ፖሊሲታት ክሕንፅፃን ከለዋ ስደተኛታት ካብቲ ቅድሚ ሕጂ ዘሕለፍዎ መከራ ዝኸፍእ ሕግታት ከተኣታትዋ እንተፈቲነን ንስኻትኩም ዓዊልኩም ኣይፋልን ብሽመይ ክኸውን ኣይፍቅድን ክትብሉ ከምኡውን ምናልባት እተን ነዚ ናይ ስደተኛታት ጉዳይ ከም ጾር ክርእኦ ዝደልያ ሃገራት ነዚ ዛንታታት እዚ ዘክርኦ ይብለን ፊልሞንን ካልኦት ከምኡ ዝበሉ ሰባትን ስደተኛታት ክኾኑ ምርጫኦም ኣይኮነን ናይ ፊልሞን ኣካላት ተሸይጡን ንሞትውን ተቃሊዑን ነይሩ ስለዚ ፊልሞንን ካልኦት ከምኡ ዝበሉን ንህይወቶም ክሃድሙ ነይሩዎም ምስ ቁርብ ናይ ምውህሃድ ጻዕሪ ድማ እዚ ናይ ስደተኛታት ጸገም ዝበሃል ኣብ መወዳእታ ንኹለን ተቐበልቲ ሃገራት ከም ናይ በረኸት ምኽንያት ክኸውን ይኽእል እዩ ኣብ ኤርትራ ዘሎ ምልኪ ንምብቃዕ ሓግዙና ምእንቲ ኣብ መንጎ ምልካዊ ስርዓትን ነጋዶ ደቂ ሰባትን ተቐርቄርና ኸይንነብር ይቐኒየለይ so that we don't have to choose between dictatorship and human trafficking. Thank you. መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ
كفوت لساني من يزعصوني عيسجدن علي عبطاقوت ملاخي قطاوخي قنا مستلي فتحي